ሰላም ሰላም ናይ ማኪ ሚድያ ተኸታተልተይ፣ ከመይ ኣለኹም? ኣነ ደሓን እየ። ንስኻትኩም እውን ኣብዚ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ነዛ ዛንታ ክሳብ መወዳእታ ብምክትታል ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ናብቲ ዛንታ ክብለኩም ሰናይ ምክትታል። ፋኢዛ ይበሃል። ኣብ ከተማ ኣዲስ ኣበባ እየ ዝነብር ዘለኹ። በዓል ገዛይ ናብ ኣውስትራልያ ካብ ዝኸይድ ካብ ዓመተ መርዓና ከባቢ 2 ዓመት ኮይኑና ኣሎ። ምስ በዓል ገዛይ መርዓና እንትንገብር ንሱ ናብ ኣውስትራልያ ክኸይድ ግድን ስለ ዝነበረ ካብ መርዓና ኣብ 2 ሰሙን እዩ ዝኸደ። ናብ ኣውስትራልያ እንትኸይድ እንከሎ ምስቲ ኣመና ዝፈትዎ ዓርኩ ንዓይ ሓዲጉኒ እዩ ኸይዱ። ናብቲ ዘለዎ ንክኸይድ በዓል ገዛይ ፕሮሰስ ጀሚሩለይ ስለ ዝነበረ ንዕኡ ንምርካብ ኣመና ተሓንጤ እየ ነይረ። ኣብ እንዳ ዓርኩ ገዛ ን2 ዓመታት ዝኣክል እንትቕመጥ እቲ ዓርኩ ከም በዓል ገዛይ ኮይኑ እንታይ የድልየኪ፣ እንታይ ከምፀአልኪ እናበለ ኣምስሎ ዝተመልኦ ሓልዮት የርእየኒ ነይሩ። ዓርኪ በዓል ገዛይ ግዘ ብዝኸደ ቁፅሪ ባህሪ እናተለዋወጠ ኣባይ ዘለዎ ኣረኣእያ ከም ጽልኢት ዝተመልኦ ኮይኑ ኣሸጊሩኒ። መሬት እንትዓርብ ኣብ ስራሕ ነይሩ ንገዛ እንትኣቱ ምግቢ ይቕርበሉ። ግናኸ ዋላ እቲ ምግቢ ዝያዳ ይጸብቕ፣ ንዕኡ ዋላ ሓንቲ ለውጢ ኣይነበሮን። ሓደ መዓልቲ ምሸት ናብ ደገ ወጺና ብመንገዲ እናተጓዓዝና ናብ ሓደ እንዳ መስተ ኣቲና ንኽነውግዕ ሓተተኒ። ኣነ እውን ሓሳቡ ተቐቢለ ናብቲ እንዳ መስተ ቤት ሓቢርና ኣተና። እቲ እንዳ መስተ ይትረፍ ብዝተሓተ ድምፂ ንምውጋዕ ብዓውታ እኳ ዝሕሰብ ስለ ዘይነበረ ካብኡ ወፂና ናብ ካሊእ ንኺድ እንትብሎ ንሕቶይ ነጺጉ ኣብቲ ዝነበርናዮ ቤት መስተ እናሰተና ሰዓት ከይዱ ፍርቂ ለይቲ ኾነ። ሰዓት ብምኻዱ ኣብ ክልቴና ምንም ተጽዕኖ ኣይፈጠረን ነይሩ። ምኽንያቱ ኸዓ ክልቴና ብመስተ ኣዚና ሰኺርና ስለ ዝነበርና እዩ። ግና ድማ እታ በዓል ግሮሰሪ ክዓጹ እየ ብምባላ ታክሲ ሒዝና ናብ ገዛና ኸድና። ኣብ ገዛ እንትንኣቱ ክልቴና ብመስተ ተታሊልና ስምዒትና ንዝተወሰኑ ሰዓታት ምቁጽጻር ስለ ዝኣበየና ከንፈር ንከንፈር ተገጣጢምና ንነዊሕ ደቃይቕ ጸኒሕና። እንተኾነ ግና ሻቡ ድሕሪ ደቃይቕ ናብ ውነይ ተመለስኩ እሞ ንድሕሪት ነጺገዮ ናብ ክፍለይ ኣትየ ዓጽየ ደቀስኩ። ንንግሆኡ ክልቴና ማይ ሰቲና ስለ ዝሓደርና ማለት እውን ካብ ስኻርና ተላቒቕና ስለ ዝነበርና ንቁርሲ ኣብ ሓደ መኣዲ እንትንቅረብ ብኣይ ወገን ስክፍታ ተመሊአ ዓይኑ ምርኣይ እንትስከፍ እንተ ንሱ ግና ዘይከም ቀደሙ ካብታ ዕለት ንሳ ጀሚሩ ንገዛ ብዝኣተዎ ቁጽሪ ዓይኒ ዓይነይ እናረኣየ ምግቢ ምብላዕ ጀሚሩ። በቲ ዘርእየኒ ዝነበረ ኣረኣእያ ኣዝየ ይፈርሕ ስለ ዝነበርኩ ናባይ እንትቐርብ ናብ ክፍለይ እየ ሃዲመ ዝኣቱ ነይረ። ሓደ እዋን ንመጻኢ ህይወተይ ጸልማት ዝዘርአለይ መዓልቲ ገጢሙኒ። እቲ ንበዓል ገዛይ ዓርኩ ኣብ ስራሕ ውዒሉ በሪ ብቁልፊ ከፊቱ ኣተወ። ሽዑ ንእሽተን ደቃይቕ ጸኒሑ ናይ ኣውያት ድምፂ ሰማዕኹ እሞ ተሰናቢደ ካብቲ ሰውነተይ ዝሕጸበሉ ዝነበርኩ ክፍሊ ወፂአ እናጎየኹ ናብ ሳሎን እንትኸይድ ዓርኪ በዓል ገዛይ ኣብ ሶፋ ኮፍ ኢሉ ቴሌቪዥን ወሊዑ ሲኒማ እናረኣየ ረኸብክዎ። ኣነ ኣብቲ ሰዓት ጥራሕ ዝባነይ ብምንባረይ ኣጥቧተይ እናረኣየ እንትፈዝዝ፣ ኣነ ድማ ብዘይውነይ ክዳነይ ከም ዘይተኸደንኩ ሰውነተይ ጥራሕ ነብሰይ ምዃነይ እንትሪኦ ብቕልጡፍ ናብ ሻወር ኣትየ ክዳነይ ተኸዲነ ናብ ክፍለይ ከድኩ። እዚ ብምግባረይ ኣመና ሓፊረ። ደልየ ከምዚ ዝገበርኩ እምበር ተጋግየ ወይ እውን ሰኣን ምፍላጥ ዝገበርክዎ ከም ዘይመስሎ እርግጸኛ እየ። ንዕኡ ንምግጋይ ዝገበርክዎ ከም ዝመሰሎ እውን የፍልጥ እዩ። እዚ ብምግባረይ ግን ኣመና ሓፊረ። ዓይኑ ከይሪኦ ድራር ከይተደረርኩ ካብ ዝነበርክዎ ተይወጻኹ ተሸፊነ ደቀስኩ። ድሕሪ ነዊሕ ሰዓታት ስለምንታይ ድራር ከም ዘይበላዕኹ ክሓተኒ ዓርኪ በዓል ገዛይ እንትመጽእ፣ ንምንታይ ከም ዘይበልዕ ንምፍላጥ ኣምሲሉ ናብ መደቀሲ ክፍለይ እንትመጽእ፣ ኣነ ብዘይፍላጥ እቲ ተሸፊነዮ ዝነበርኩ ሽፋን ብሓደ ገጽ እግረይ ክሳብ ሰለፈይ ተቐንጢጡ እንትርኢ፣ ዘምጽኦ ጉዳይ ገዲፉ ናብቲ ዓራት ደየበ። እቲ ዓርኪ በዓል ገዛይ ናብቲ ዓራት እንትድይብ ስኽፍክፍ ኢሉኒ። ካብ ድቃሰይ ነቒሐ ከእዊ እንትብል፣ ንኣፈይ ብኢዱ ኣትሪሩ ዓጽዩ ክጋሰሰኒ ጀሚሩ። በታ ዘለትኒ ዓቕሚ ካብኡ ንምልቃቕ ዋላ እኳ ፈተነ እንተገበርኩ፣ ግና ድማ ብጥንካርኡ ኣትሪሩ ሒዙኒ ስለ ዝነበረ፣ ዝገብሮ ነገር ኣይነበረን። ዝገብሮ ገይሩ ምስ ወደአ፣ ኣፈይ ሰዲዱኒ እናበኸኹ ገዲፉኒ ካብ ክፍለይ ወጸ። ድሕሪ እዚ መዓልቲ ንዓርኪ በዓል ገዛይ ረኺበዮ እውን ርእየዮ እውን ኣይፈልጥን። በዚ ዝተለዓለ በዓል ገዛይ እንትድውል ስልኪ ምልዓል እንተኣብዮ፣ ናብኡ እናደወለ ምኽንያተይ ይሓቶ። ንሱ ድማ እቲ ፕሮሰስ ብምዝንግዑ ናብ ካልኦት ኣወዳት ከም ዝኸይድን ብዙሓት ኣወዳት ከም ዝቐርብን ከም ዝዛረቦ ሰሚዐ ብወረ። ምስቲ ዓርኪ በዓል ገዛይ ብዝገበርናዮ ጾታዊ ርክብ ኣነ ኣብ ማህጸነይ ጥንሲ ሒዘ ኣለኹ። ካብዚ ዝኸፍእ የለን። በዓል ገዛይ ድማ ብተደጋጋሚ እንዳደወለ እቲ ፕሮሰስ ከም ዝሰለጠን ይሳኸዐለይ ከም ዘሎን ናብ ካልኦት ኣወዳት ይኸድ ከም ዘለኹ ዓርኩ ከም ዝነግሮ ዘሎን እዚ ነገር ገዲፈ ንእኡ ክጽበዮ ከም ዘለንን ተደጋጋሚ ኩሉ ሻብ ይዛረበኒ። ኣነ ግና ናይ ዓርኩ ጥንሲ ሒዘ ኣለኹ። ዋላ እኳ ንበዓል ገዛይ ልዕሊ ማንም እንተፍቀርክዎ፣ ግና ድማ በዚ ጥንሲ ዝገብሮ ጨኒቑኒ ኣብ ወጥሪ ኣትየ ይርከብ። ኣሕዋተይ፣ በዚ ፈተና ንዝተጨነቕኩ ሓፍትኹም ፍታሕ ሃቡኒ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ኣህሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ኣህሊኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናይ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም ክብረት ይሃበልና። ቻው።